ኣቐዲመ ንተቓላሳይ ህዝብና ኣብ ኣሜሪካ ንዝገበረለይ ኣቀባብላ፣ ንዘርኣየኒ ክብርን ተሳትፎን ብልቢ የመስግን። ተደሊኻ ዋይት ሃውስ ትረ፣ ተደሊኻ ብራስለስ ትረ፣ ኣብ ኩሉ ትኣቱ፣ ወዲ መን ዲኻ ዶ ወዲ ስረ? ዋ፣ ዋ። ዋ፣ ንዋይት ሃውስ እኮ ቀሪብካ ክትኣቱ። ዋ፣ ምስ በዓል ጆን ባይደን ትራምፕ እኮ ክትዘራረብ ቁሩብ ተሪፍካ ኣቲኻ ኔርካ። ተጸጊዑ ተሳኢሉ። ኣብዚ እውን ኣትዩ ተሳኢሉ። ነዚ ከም ሰብ ኢሎም፣ ነዚ ኣነ ድገር ነዚ ከም ዝተባሂልኩም ክትሰብሉ ብጣዕሚ ተገሪም። ንዖም ግን ይሕንኩልዎም። ምኽንያቱ ፈተውቲ ከብዶም እዮም። ናይ ረብሓ ተዋፊሮም ከም በዓል ውፉይ ማለት እዩ። እዚ ውፉይ ትሪእዎ ኣለኹም? እዚ ወዲ ጓሓፍ ዓለም። ንጹር ዝኾነ ዘረባ ዘለዎ ውፉይ፣ ዋላ ካብ ኩሉ ወለዶታት። ካብ ኢሳያስ ዝዓቢ ዝማሪኖ የለን ኣብ ኣስመራ ባይተው። ካብ ስብሓት ኤፍሬም ዝዓቢ ዝማሪኖ የለን። ኣብታ ኤርትራ በይና ትውንና ዓለም ዶ ትኸውን? ንሱ ጥራሕ ኣይኮነን፣ ንእሽትለይ ትምህርቲ ዘለዎ ሰብ ካብ ንእሽትለይ ከተማ ይወፅእ ጥራሕ ዘይኮነስ፣ ኢሳያስ ደምናን ዓጽምናን ሂብና ኢና ፈጢርና። ጣቕዒት ቀሊል እዩ፣ ኣይንጋገ። ዓጽምና፣ ደምና፣ ወለድና ሂብና ኢና ፈጢርና። ሻዕብያ ንገብር እምበር ኣይንፍክርን። ሻዕብያ ማለት እኮ ንህዝቢ ኤርትራ ዕለቱ ዝሓለፈ ስቤዛ ማለት እኮ። ፖለቲካ ተዛሪብና ክንረዳዳእ ስለ ዘይከኣልና ኢና ምስ ፋሚሊ ይኹን ምስ ኣዕሩኽትና ይኹን ምስ መተዓቢትና ፋሕፋሕ ኢልና ዘለና። ግን ከኣ ንቕድሚት ዘውጽእ ከኣ ክገብሩ ዘይጸንሑ ሰባት፣ ፍርሕን ራዕድን ይስምዖም እሞ ከደ ከደ ይብሉ ማለት እዩ። ሰላም ጥዕና ሃበለይ፣ ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን፣ ንሎማዓንቲ እውን ሒዘልኩም ዝመጻኹ ቪድዮ ሓዱሽ ቪድዮ ኮይኑ፣ ብዛዕባ ቅንያት ብርጌድ ንሓመዱ ማለት እውን መራሒ ብሩህ ምንቅስቓስ ብሩህ መጻኢ ዝኾነ መምህር በየነ ገብረ እግዚኣብሄር ወይ ከዓ ውፉይ ኣብ ኣሜሪካ እንታይ ገጢምዎ፣ እንታይ ከተዛሪቡ ዑደቱ ዛዚሙ ዝብሉን ካልኦትን ኣብ ውሽጢ ዝሓዘ ኮይኑ፣ ብፍላይ ከዓ ትማሊ ብዕቱብ ኣብ ዝተራእዩ ለምቅነ እውን ሓደሽቲ ዝወፁ፣ ኣናእሽቱ ዝኾኑ መናእሰያት ሒዞሞ ዝመፁ ዘረባን ዛዕባን ኣሎ። እዚኦም ኩሎም ንድህሰሉ መደባት እዩ ናይ ሎማዓንቲ ቪድዮታት። ናብኣቶም ክንሰግር ኢና። ነዚ ቻነል እዚ ሓደሽቲ እንድሕር ደኣ ኮይንኩም፣ ከምቲ ልሙድ ኩሉ ግዘ ናብ ናይ ሎማዓንቲ ቪድዮ ክንሰግር ኢና። ዝገርም እዩ። ንኺድ እስከ። ቀዳማይ ንምጅማር፣ ኣብ ዝተፈላለያ ግዝኣታት ሕቡራት መንግስታት ኣሜሪካ ዑደት ከካይድ ዝቐነየ በየነ ገረዝግሄር ውፉይ ትማሊ ምስ ስቴት ዲፓርትመንት ኣሜሪካ ብምርኻብ ዑደቱ ከም ዝዛዘመ ኣፍሊጡ። እቲ ዑደት ነጽር፣ ስፋሕ፣ ተዓወት ዝብል ጭርሖ ሒዙ ዝተኻየደ ኮይኑ፣ በየነ ገረዝግሄር ድሕሪ እቲ ኣዘራራቢ ኮይኑ ዝቐነየ ዑደቱ ብመንገዲ ናይ ፌስቡክ ድሕረ ገጹ ከምዚ ክብል ንህዝቢ መልእኽቲ ኣመሓላሊፉ። ኣቐዲመ ንተቓላሳይ ህዝብና ኣብ ኣሜሪካ ንዝገበረለይ ኣቀባብላ፣ ንዘርኣየኒ ክብርን ተሳትፎን ብልቢ የመስግን። ቀጺለ ምስ ብዙሓት ዓበይቲ ዓዲ፣ ምሁራት፣ ኣዴታት፣ ሰብ ጸጋ፣ መራሕቲ ሃይማኖት፣ መንእሰያትን ክራኸብ ዕድል ብምርካበይ ብዙሕ ተመክሮ ቀሲመ እየ። ኣብ መወዳእታ ዛዛሚ ዲሞክራሲያዊ ለውጢ ኣብ ኤርትራ፣ ምኽባር ሰብኣዊ መሰላት፣ ስግረ ዶባዊ ጭቆና፣ ኩነታት ስደተኛታትን ካልእ ህልው ንጥፈታት ቃልስናን ዘጠቓለለ ዘተ ኣብ ስቴት ዲፓርትመንት ከም ዘካየድኩ ክሕብረኩም ይፈቱ። መብዛሕትኦም ሰባት ዓወፅ ወፅ እንዳበሉሉ ዝቐነዩ ጉዳይ ዑደት ውፉይ ብመኪና ክኸይድ ኣይግብኦን ነይሩ፣ ነፋሪት ክትምደበሉ የብላን፣ ጋርድ ዶ ሓላው፣ እዚኦም ብምልኦም እንታይ ገበርቲ እዮም? ውፉይሲ ሓደ ሰብ እንድዩ፣ ንምንታይ ከምኡ ትገብርዎ? ገለ ገለ ዝብሉ ዝነበሩ እንሆ ዕማማት ወዲኡ ከዓ ከተፍ ኢሉ ኣሎ ማለት እዩ። ስለዚ ሰብኣይ ዝሓሰቦ ንኻልኦት ሰባት ኣይዛረብን፣ ጥራሕ ብኣክሽን እዩ ዝቕፅል ማለት እዩ። በቲ ክገብሮ ኢሉ ዝኣተዎ ቃል መሰረት ድማ ብዕቱብን ብስነ ስርዓትን ፈፂሙ ምስ ብዙሓት ዓበይትን ለባማትን ምሁራትን ዘተ ኣካይዱ ዛጊድ ከዓ ናብቲ መንበሪ ቦትኡ ይምለስ ኣሎ ማለት እዩ። ዝገርም እዩ። ንኺድ እስከ። ትሪኦ ኣለኻ፣ 1800 ገለ 2000 ላይክ ገይሮሞ፣ 300 ሼር ገይሮሞ። ትፈልጥ ዲኻ? 350 ሼር ገይሮሞ፣ ከባቢ 2000 ከዓ ላይክ ገይሮሞ። ኣታ ጅግና፣ ኣታ ባቃ እዚኣቶ ዘይብሉ፣ ተደሊኻ ዋይት ሃውስ ትረ፣ ተደሊኻ ብራስለስ ትረ፣ ኣብ ኩሉ ትኣቱ፣ ወዲ መን ዲኻ ዶ ወዲ ስረ? ዋው፣ ዋው። ዝገርም እዩ። ንኺድ እስከ። እምቧ፣ ሕጂስ ክንዛረብ? ንዛረብ። ውፉይ፣ ማራ ተብዝሖ ኣለኻ። ኣነ ክሳብ ሕጂ ተዛረብ፣ ግን ብጣዕሚ ተብዝሖ ኣለኻ። እሺ። እዚ ትኸዶ ዘለኻ ኣካይዳ ኣካይዳ ኣይኮነን። ዋ፣ ኣብ ኤውሮጳ ዘሎ ቤት ጽሕፈት ብምሉእ በጺሕካዮ። ሕራይ ኢልና ሱቕ ኢልናካ። ኣብ ካናዳ ዘሎ ቤት ጽሕፈታት ከይድካ ኩሉ በጺሕካዮ። ሕራይ፣ እቲ 30 ዓመት ምሉእ ቃልሲ ዘይተደፍረ ገዛ፣ ዋ፣ ንዋይት ሃውስ እኮ ቀሪብካ ክትኣቱ፣ ምስ በዓል ጆን ባይደን ትራምፕ እኮ ክትዘራረብ ቁሩብ ተሪፍካ ኣቲኻ ኔርካ። ብጣዕሚ ዶ ኣይቀልጠፍ? ኣጋጣሚ ኢኻ ንእሽትለይ መሰስ ኢልካ ወጺኻ እምበር ኣቲኻ ኢኻ ነርካ ንእሽለይ ተሪፉካ። ኣነስ መጀመርታ በብሓድሽ እንታይ ደኣ ኮይኑ ደኣ ንእሽለይ ሓውሲ ጽላል ኣድሂቡሉ ዶ ኣይፍለጥን እኮ። ገደገዲኡ ሰብ ደሓን ኣሎ እንዳበልካዮስ ንጽባሕ እምኒ ሒዙ ክትረኽቦ ትኽእል ኢኻ ኢለ ነይረ። ብዝኾነ ከምኡ እዩ፣ ኣድንግጽ ኣቢልና እዩ ዝኸድ በብሓድሽ። እታ ኣሽሙርስ ፈሊጥና ኣለና፣ ተረዲኣትና እንድያ። ንቐጽላ ናብታ ቀጺላ ዘላ። ተጸጊዑ ተሳኢሉ፣ ኣብዚ እውን ኣትዩ ተሳኢሉ፣ ኣብዚ እውን ኣብዛ ኣፍ ደገ እውን ኣብዛ ተላዓሊ እታ ሳይን ትርኢ ኣላ ዶ? ትርኢ ኣላ። ኣውራ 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 እታ ኣብታ ላዕሊ ዘላ ሳይን ትወጽእ፣ ኣብታ ላዕሊ ዘላ ሪኢኻ ኣለኻ? እወ። ወፂኣ ዶ? እወ። ኣውራስ ቁሩብ ዶ ቀደም ክብለልካ? እወ። ንዓ ደኣ ሰኣላ። ሕጂ ተሳኢሉ ማለት። ሕጂ ናይዚ ክነግረኩም ሪዝን ዘርእየኩም ዘለኹ፣ እዚኣ ከምዚኣ ድያ? እወ። እዚኣ እወ። ሕጂ እዚ ነዞም ዓዋናት ከምታ ናይ ሄሊኮፕተር፣ እታ ሄሊኮፕተር ዝክርዋ እዮም። እዛ ናይ 150 ሄሊኮፕተር ዝክርዋ እዮም። እዚ ጽግዕ ኢሉ ይሰኣል። ጥራሕ ናይ ቪዚት እንታይ ይበሃል ክህልወካ ኣለዎ። ጽግዕ ኢልካ ትሰኣል። ከምዚኦም ርእዮም እዚኣ። ነዚ ከም ሰብ ኢሎም እዚ ኣነ ድገር ነዚ ከምዚ እንታይ ይበሃል ኢልኩም ክትሰብሉ ብጣዕሚ ተገሪም። ውሕጅስ እያ እንዳሰሓቀ ይወስድ ኢሎም። እንዳሰሓቀ እዩ ዝወስደካ። ሰብኣይ እንዳሰሓቀ እንተስ ንስኻ እንዳባጨኻሉ ስርሑ ይሰርሕ ኣሎ። ስርሑ እንታይ እዩ? ዕማም መንእሰያት ዝተዋህቦ መቃለሲ ነጥቢ ሒዝካ ከይድካ ዘረባ ከም ልኡኽ መልእኽተኛ ሜሴንጀር ኮይንካ ምብጻሕ፣ ካብኡ ከዓ መልሲ ሒዝካ ምምጻእ። መቸስ ዝኾነ ዕማም ዓሚሙ እንተዘይኸውን ክሳብ ክንድዚ ክትዛረቡ ኣይምኸኣልኩምን ነይርኩም። ሶ መምህር በየነ ወይ ከዓ ውፉይ ናይ ባዕሉ ጽብቕቲ ዝበላ ሓንቲ ኮር ዝተባህለት ነገር ሰሪሑ ከም ዝመጸ ዝሕብር ምልከታ እዩ። ንምንታይ? መብዛሕትኦም ሰባት ክቃወምዎ ስለ ዝኸኣሉ ማለት እዩ። ዝገርም እዩ። ንኺድ እስከ። ከመይ ሓዲርኩም? ከመይ ኣምሲኹም? ኣለና፣ እዚኦም ጽቡቕ። ብርጌድ ንሓመዱ ከዓ ድንን ኢለ ቆቢዐ ኣውፅኤ ከዓ ንዓኹም ከዓ ኣንቱም ክቡራት ኣንቱም ጀጋኑ ከዓ ነቶም ብርጌድ ንሓመዱ ማለት እዩ። እዚ ተጀሚሩ ዘሎ ሪቮሉሽን ዘቃልሉ ዘናእሱ ብዝተፈላለየ መንገዲ ርኢኹም ኢኹም። ውፉይን ብርጌድ ንሓመዱን ስነ ሓሳብ የብሎምን እያ እታ ቃል። ሕጂ ኣለዎም ድዩ ስነ ሓሳብ? ምኽንያቱ ናቶም ናይ ገዛእ ነብሶም ዝገብርዎ የብሎምን። ነቲ እዮም ዝብገሱ፣ ነቶም ኣብ ክሳድ ኣዴታቶም ዘሎ ኣርዑት ክሰብሩ ዝብገሱ ኩሉ ግዜ ዝብላ እዚኣ ንዖም ግን ይሕንኩልዎም። ምኽንያቱ ፈተውቲ ከብዶም እዮም። ዝገርም እዩ። ንኺድ እስከ። ናይ ረብሓ ተዋፊሮም ከም በዓል ውፉይ ማለት እዩ። እዚ ውፉይ ትሪእዎ ኣለኹም፣ እዚ ወዲ ጓሓፍ ዓለም ኣብ ረብሓ ሕጂ ከዓ ብማዕበል ብሶሎ ሜድያ ብዝተፈላለዩ ሰባት ከይኣኽሉ ሕጂ እውን ማለት እዩ በዓል ዓወት ካራ እውን ኣብ ዘሴም ኩነታት ኢኹም ትርከቡ። ዓወት ካራ ሕጂስ ዝኹለይ ዝተቓለስካሉ ቃልሲ ምስ በዓል ጆን ብላክ ምስ በዓል ጎይታ ዋዜማ ክንደይ ዝኸፈልካሉ ነገር ፋሕ ብትን ኣቢልካዮ መወዳእታ ከዓ ከም ደቂ ዛግራ ተበታቲንኩም ትተርፉ ኢሉ ዝገመተ የለን። ሶ ብርጌድ ንሓመዱ ኣብ ቀጻሊ እዋናት ዝገጥምዎ ዕድላት እዚኦም እዮም እኳ ተዘይተባህሉ፣ ምኽንያቱ ብንጹር ኣይፍለጥን። ኣየማነ ጸጋም ኣጉል ዝኾነ መንገዲ እዮም ሒዞም። ተዋፊሩ ከም በዓል ስረይዎ ሕጂ በቃ ኣብኡ ኣብ ረብሓ እዩ። በቃ ክንደይ ሰብ ይከታተሉኒ ኣለዉ፣ 4000፣ 5000፣ መልሓስ ኣለዎ ለምን ይብል፣ 4000፣ 5000 ይከታተልዎ ፍናን ኣብ በቃ 6500 ኢሉ ይመቕሎ። ስለዚ ድሕረ ደጊም ማለት እዩ ክገብራ ዝግባእ ነገር ዓወት ካራ ወይ ከዓ ጆን ብላክ ኪኖ ሓዲኹም እንድሕር ደኣ ፈቓደኛታት ኮይንኩም ኣብታ ናተይ ከዓ ከምኣ 6005 እና ክንሰርሕ ኣለና። እዚኣ ከመይ ትሪኣ? እዚኣ ገራሚት ቢዝነስ እያ። በቃ ናይ ረብሓ እዩ ኮይኑ። Yes። ኣብ ረብሓ እዮም ተዋፊሮም ነው። ተረዲኻን? ወጣት እንዴ ከኸፈ ወደይ ወጣት ከይትዛረብ በሉ። ዝገርም እዩ። ንኺድ እስከ። ኣብ ደንበ ተቃውሞ ዝፈረየ ሰብ፣ ንመንእሰያት ብዘረባ ክእምን ዝኽእል፣ ጽቡቕ፣ ንጹር ዝኾነ ዘረባ ዘለዎ ውፉይ፣ ዋላ ካብ ኩሉ ወለዶታት፣ ዋላ ካብቶም ናይ ገድሊ ጀነሬሽን ጽሩይ ዝኾነ ዘረባ ዘለዎ፣ ስትሬት፣ ክሊር ዝኾነ ንሰብ ብቐሊሉ ከረድእ ዝኽእል ውፉይ። ብሓጺሩ ውፉይ ናይ ምርዳእ ተኽእሎ ዘይኮነ ዘለዎ ሰባት እውን ንኽርዳእ እንታይ ዓውዳዊ ቅንያታዊ እንታይ ዓይነት ሓዱሽ ትኩስ ዘረባ ኣሎ ኢሉ ዝጥለብ ዘረባ ኣብ ግዜኡ ዲማንድ ዝኾነ ስፒች ዝገብር ዓይነት ሰብ እዩ። ንውፉይ ኣብ ሕቆ ሰልጠነ ክስቀል ኣይነፍቅድን ኢና። ስቕ ኢልና ኣይንርእዮን ኢና። ኣውሪድና፣ ኣውሪድና ክንወስዶ ኢና። ብእዝኑ ጎቲትና ዋላ ወሲድና ናብቲ ንሕና ንደልዮ ዘለና ፖለቲካዊ ዕላማ ናብኡ ክንወስዶ ኢና። እዚ ሓላፍነት ናትና። ስለዚ በቃ ሒዝናዮ ክንከይድ ኢና እዩ። በቃ ሓቂ እዩ። እዚ መንእሰይ እዚ ደስ ኢሉኒ ኣሎ። ምኽንያቱ ሓደ ሰብ ተስዕሮ እንድሕር ደኣ ኮይንካ ተጸንበሮ ዝብል ኣመለኻኽታ ናይዚ እዩ። ንብፍቕሪ ንዝስዕረካ መወዳእታ ንዝበልጸካ ሰብ ክትጽንበሮ እዩ ዘለካ። ዝገርም እዩ። ንኺድ እስከ። ጉድለት ናይ ኣዴታትና ኣይኮነን ዝረአ ዘሎ። ጉድለት ናይ መንእሰያትና እኮ ኣይኮነን ዝረአ ዘሎ። እሶም ዝኽፈል ከፊሎምልና እዮም። ጉድለት ዝረአ ዘሎ ናይ ኢሊት እዩ፣ ናይ ሓሰብቲ፣ ናይቶም መራሕቲ ውድባት እዩ ጉድለት ዝረአ ዘሎ። ናትና ናይ መራሕቲ ምንቅስቃሳት እዩ ጉድለት ዝረአ ዘሎ። ኣዴታት ዋጋ ከፊለን እየን፣ መንእሰያት ዋጋ ከፊሎም መይቶም ከማን። ሕጂ ጉድለት ዝረአ ዘሎ ናይቶም ንሓስብ ኢና ንብል ሰባት ከም ኣሰት ኣይንሪኦን ዘለና ነዚ ትብሎ ዘለኻ ማዕበል። ከም ናይ 30 ዓመት ውፅኢትና ጌርና ንሪኦ የለና። ስለዚ ሕጂ ንሕና ናትና እዩ ክንብሎ እዩ ዝግባኣና። ምስ ኩሉ ነገሩ። ዋ፣ ሰብ ኣልዕል ኣቢሉ ከማን ዛንታ ይሰርሕ ኣሎ። ናይ ሰውራ ናሬሽን ሰሪሑ ከማን መጽሓፍ ሸጡልና ኣሎ። ንሕና ብህይወትና ዝረኣናዮ ሊሚት ዘይብሉ ዋጋ ዝኸፍሉ መንእሰያት ገድሊ ርኢና እኮ ኢና። ናብ ሓዊ ዝኣትዉ፣ ካብ ሓዊ ዝወጹ ርኢና እኮ ኢና። ልዕሊ እዚ ገድሊ እኮ የለን። እዚኣ እታ ጽብቕቲ ሎማዓንቲ ዘልዓላ ኮር ዝኾነት ሓሳብ ንኹሉ ሰብ ትስማዕማዕ እየ ኢለ ዝግምታ እያ። ንሳ እውን እንታይ እያ? ምጽሓፍ ታሪኽ ዝበሃል ነገር እዩ። ታሪኽ ክጸሓፍ እንተሎ ብጣዕሚ ኣድላዪ ምዃኑ ሎሚ ሎሚ ኣነ ዝርደአኒ። ንኣብነት ቅድሚ ሕጂ ወለድና ዝገበርዎ ሲ ካበይ ዝመጻና ህዝብታት ኢና? እንታይ ከ ንመስል ነርና? ክንደየናይ ዝኣኽሉ ሓይልታት እባ ነይሮምና? እንታይ ብዓወት ስዒርና? እንታይ ከ ብዓወት ኣይሰዓርናን? መበገሲና ከ ካበይ እዩ ክንብል ከለና ገለገሊኦም ሕሉፍ ሓሊፎም ማለት እዩ። ኣዶስያ እንታይ ዝበሃል ጓልስያ ነዲኣ ቃንዛ ሕርሲ መሃረት ድዩ ዝበሃል? ልክዕ ብተመሳሳሊ ኩነታት ሲ ንስኹም ካብዚ ኢኹም መጺኹም ዝብሉና ትውልዲ እውን እንዳተፈጠሩ ስለ ዝመጹ ዘለዉ ከምቲ ንሱ ዝብሎ ዘሎ ታሪኽ ሰራሕቲ ደኣ እምበር ታሪኽ ጸሓፍቲ ዝዓይነትና ሕብረተሰብ ስለ ዘይኮንና ታሪኽ ንክንጽሕፍ ወሳኒ ዝበሃል ዕማም ንዝዓሙ ሰባት ክንሕግዞም ይግባእ። ዝገርም እዩ። ንኺድ እስከ። ካብ ኢሳያስ ዝዓቢ ዝማሪኖ የለን ኣብ ኣስመራ ባይተው። ካብ ስብሓት ኤፍሬም ዝዓቢ ዝማሪኖ የለን። ካብ ጴጥሮስ ሰሎሙን፣ ካብ ቢትወደድ ዝዓቢ ኣዝማሪኖ፣ ካብ ድሩዕ ዝዓቢ ኣዝማሪኖ የለን። ኣዝማሪኖ ማለት ናይ ሓደ ሰብ ናይ ስልጣነ መለክዒ ክኸውን በቂዑ፣ ብቋንቋ ብላህጃ ምቅልላድ ከም ሓደ መፍትሒ ክኸውን በቂዑ ማለት እዩ። ሶ ኣብ ከምዚ ዓይነት ኣተሓሳስባ ዘለዎ ሰብ ብዙሕ ዕላል ዘይምዕላል ማለት እዩ። ግን ኣነ ሜሮን ተምሃር፣ ኣዝማሪኖ ማለት ኣዝማሪኖ ክኸውን ይኽእል እዩ። ግን ከኣ እንታይ እዩ ኣዝማሪኖ ማለት? እቲ ዝገብሮ ዘሎ ውጽኢቱ ጽቡቕ ድዩ? That the end justifies the means? ኣብ ዝኸድካዮ ኸድካ ዓለም ወዲ ከተማ እዩ ዝመርሕ ዝብላ ዘሎ ሲ ኣብታ ኤርትራ በይና ትውንና ዓለም ዶ ትኸውን? ምኽንያቱ ናይ ኤርትራ ዓለም በይና እንድያ፣ ናይ ኤርትራ ዓለም በይና እያ ዘላታ። እምበር ኣበየነይቲ ዓለም እዩ ወዲ ከተማ እዩ ዶ ወዲ ሃገረሰብ እዩ እንዳበልካ ዝፈላለ? ኤውሮጳ ሙሉእ እዚ ረእይዎ ኢኹም፣ ከተማ ዝበሃል የለ፣ ሃገረሰብ ዝበሃል የለ። ኩሉ ማዕረ ዓይነት ምዕባለ ዘለዎ ወይ ድማ ብማዕረ ከተማ ኢልካ ክትፈልዮ ትኽእል፣ ሃገረሰብ ኢልካ ክትፈልዮ ትኽእል የለን። ካብ ዝኾነት ንእሽተይ ቁሸት ከኣኒ ምሁር ክወፅእ ይኽእል እዩ። ካብ ዝኾነት ንእሽተይ ከተማ፣ በቃ ብሓፂሩ ሲ ኤርትራ ጥራይ እያ በቃ ከተማ፣ ሃገረሰብ እንዳበልካ ዝፈላለየሉ የለን። ንሱ ጥራሕ ኣይኮነን፣ ንእሽትለይ ትምህርቲ ዘለዎ ሰብ ካብ ንእሽትለይ ከተማ ይወፅእ እዩ ጥራሕ ዘይኮነስ፣ ሓደ ጸሊም ካብ ኬንያ ከይዱ ንኣሜሪካ ክመርሓ እንድሕር ደኣ በቒዑ፣ ኦሬዲ ኣብዚ ናይ እንታይ ዝበሃል ናይ ኣተሓሳስባ ቦርደር ብትውልዲ ቦታን ዓድን ዝፍለ ከም ዘይኮነ፣ ኣተሓሳስባዊ ኣድማስ ኣብ ርእስና ዝተሰርሐ ከም ምዃኑ ዝሕብር ነገር እዩ። ዝገርም እዩ። ንኺድ እስከ። ወል ንሕና ኢሳያስ ኣጣቕዒና ፈጢርናዮ ዝብል፣ ኢሳያስ ደምናን ዓጽምናን ሂብና ኢና ፈጢርናዮ። ጣቕዒት ቀሊል እዩ፣ ኣይንጋገ። ዓጽምና፣ ደምና፣ ወለድና ሂብና ኢና ፈጢርና። ኢልና ባዕልና ክነቕልሎ የብሉ። ኢሳያስ ብጣቕዒት ኣይደለም። መራሒኻ ከተጣቕዓሉ፣ ፕሮቴክት ክትገብሮ ሎጂክ እዩ። ኣብዚ ክንጋገ የብሉ። መራሒኻ ክትሕሉ፣ ሞራል ክትህቦ፣ ፖዚሽን ከተኽብሮ ግዴታ እዩ። ኩላህና ኢና ከምኡ ክንገብር። መራሒኻ ምሕላው ጌጋ ማለት ኣይኮነን። መራሒኻ ፕሮቴክት ምግባር፣ ምድናቕ፣ ኣጆኻ ምባል ጌጋ ኣይኮነን። ከይንጋገ ሕጂ። ንኢሳያስ ሓጋጊ ኣካል፣ ፈራዲ ኣካል፣ ፈጻሚ ኣካል እንዳፍረሰ ኢና ሱቕ ኢልና ንርኢ። ባይቶና እንዳዘሞተ ኢና ሱቕ ኢልና ንርኢ። ኣጣቒዕና ዝፈጠርናዮ ስርዓት የለን። ኣጣቒዕና ዝፈጠርናዮ መንግስቲ የለን። ብምጥቃዕ ዝመጸ እዩ ዝበሃል መስዋእቲ፣ መቑሰልቲ፣ መድመይቲ ናይ መብዛሕትኡ ሕብረተሰብ ዘቃልልን ዘነኣእስን እዩ። ሕልፍ ሓሊፎም ኣብዚ ትማሊ ዝዛረቡ ዝረኣኽዎም መናእሰይ ኣብ ዝቕጽል ቪድዮታት ዝስርሑ ዋላ እኳ ተኾኑ፣ ሕጂ እውን ቃልስታት ክልቲኡ ህዝቢ ኣነዓዒቖም ኣናኢሶም ብምርኣይ ምንም ታሪኽ ከም ዘይተፈጠረ፣ እቲ ናይ ትማሊ ዝነበረ ቃልሲ ሞት ሓደ ሰብ፣ ሞት ክልተ ሰብ ጥራሕ መሲሉ ዝረኣዮም፣ ሞት ሓደ ሰብ ተዝኾኑ እውን ብዋጋ ዓዲ እዩ ዝትመን፣ መወዳእትኡ ግን ንሱ ጥራሕ መሲሉ ዝስምዖም ሰባት እሲ ኣለዉ እዮም ዝብል እዩ ማለት እዩ። ዝገርም እዩ። ንኺድ እስከ። ሓደ፣ ክልተ፣ ሰለስተ። ሻዕብያ፣ ሻዕብያ ንገብር እምበር ኣይንፍክርን። ግብርና ይዛረብ። ሻዕብያ ማለት እኮ ንህዝቢ ኤርትራ ዕለቱ ዝሓለፈ ስቤዛ ማለት እኮ። ኮሚኒስት ዘዕልዎ፣ ናይ ኮሚኒስት ዘዕልሉ፣ ናይ ቀደም በቃ ናይ ሰውራ፣ ናይ ገድሊ፣ ናይ ቸኮቬራ፣ ናይ ቀደም በቃ ዝና ጥራሕ ዝቕልብዎ ነቲ ህዝቢ ምሻለካ ከምዚ ሓሽሽ ካብተን 30 ዓመት እንዳቐንጨቡ እዮም ዝምግብዎ። ኦልድ ፋሽን እዩ። በቃ ኤክስፓየር ዝኾኑ ስቤዛ እዮም። ህግደፍ ንህዝቢ ኤርትራ ኣይብልዑን እዮም። ሕጂ እሱ ቴክኖሎጂ ይደሊ፣ እሶም ናይ ሳሕል ይዕልዎ። እሱ መጓዓዝያ ይደሊ፣ እሶም ናይ ኣፍዓበት ይዕልዎ። እሱ ሳተላይት ብዙሕ ነገር ይደሊ፣ እሳቶም ከዓ ናይ ጎባ ኣዳል ገለ ይዕልዎ። ዛንታ እዮም ዝቕልብዎ ነቲ ህዝቢ። ዛንታ እንታይ ክገብረሉ እዩ ዛንታ? ዛንታ እኮ ንወዲ ካብ ዓራት ትነግሮ እዩ ምሸት መደቀሲ። ሕጂ እውን ዛንታ ጽቡቕ ነገር እንተሎ ኣነ ንእሽለይ ተቃውሞ ዘለኒ ኣብቲ ናይ ውፉይ ኣይኮነን። እቲ ዛንታስ ከም ዘለዎ ኣሎ፣ ሎሚ ግን እንታይ ንገብር ኣለና? እቲ ከረንት ሲቹዌሽን ዝጠልቦ ነገር ክንሰርሕ ይግብአና ነይሩ ዝብል ኣመለኻኽታ ዘለዎ ወግዒ እዩ። ደስ በሃሊ ቪድዮ እዩ። ዝገርም እዩ። ንኺድ እስከ። ምክንያቱ ዓንተይ እንታይ ትብል ነርካ፣ ካብታ ዝነኣሰት ዩኒት ጀሚርካ ናይ ሓደ ገዛ ክትሕዝ ክትክእል ኣለዋ። ፖለቲካ ክትዛረቡ ክትክእሉ ኣለኩም ኣብ ገዛኹም ትብለና ነርካ። ፖለቲካ ተዛሪብና ክንረዳዳእ ስለ ዘይከኣልና ኢና ምስ ፋሚሊ ይኹን ምስ ኣዕሩኽትና ይኹን ምስ መተዓቢትና ፋሕፋሕ ኢልና ዘለና። ኮይኑ ግን እዚኦም ኣብዚኣ ዘለና ብምሉእና ኣብ ሓደ ኣተሓሳስባ ስለ ዘለና፣ እቲ ኣተሓሳስባ ኣብ ሓደ ሕውነት ገይሩልና ተጠርኒፍና ኣለና። ሕጂ ንዓ ምናልባት ጥፋሓልና ኣብቲ ዝኸድካዮ እውን ምናልባት ብፋሚሊ ተኣኪቡ ዝዓበየ ኮሚኒቲ እንተ ኣሎ ኮይኑ ከዓ ምናልባት ብኡ ከዓ ክትገልፀልና። Thank you. ፋሚሊ ቤዝድ ኮሚኒቲ ዘይኮንኩሲ ፋሚሊ ቤዝድ ፖለቲክስ ክነውግዕ ኣለና እየ። ኣብ ገዛና እየ፣ ኣብቲ ኮሚኒቲ ይኮነ። ኣብ ገዛና ግን ደቅና ህልው ኩነታት ኤርትራ ኣካል ትምህርቲ ጌርና ክንምህሮም ኣለና። ዝቃለሱ ስለዚ ኣነ ከም ዝተረድእኒ እንተኾይኑ ፋሚሊ ቤዝድ ዝኾነ ኮሚኒቲ ማለት ንስኻ ከምዚ ክትገብር ኣለካ፣ ካብዚ ዘይተወለደ ናትካ ሓውካ ኣይኮነን፣ ከምዚ ዓይነት ኣተሓሳስባ ትውልድ እንተልእዎ በዚ እዩ ዝሓስብ ገለ ኢልና እንተይኮንና ክንፈልዮ ዘለና። ግን ኣብቲ ዕለታዊ ንጥፈታትና እንገብሮ ነገር ንሕና ደቂ መን ምዃንናስ ነቶም ደቅናስ ክነፍልጦም ይግባእ። ባህልን ካልቸርን ሒዞም ክዓብዩ ኣለዎ። ሓዱሽ ነገር ኢና ንርኢ ካብ ሰብኣይ ማለት እዩ። ስና ዘለዉ ጌጋ ትምህርቲ ዝሓዙ እዮም እየ ኢለ እንድሕር ዘኪሩ። ምክንያቱ ምስ ስድርኦም ጽልኢ ጥራይ ዘዕለሉ፣ ኩነታት ኤርትራ ሓሶት ዝተነግሮም። እዚ ጎስጓስ እዚ ከዓ ንዓና ኤርትራውያን ከም ተቓለስቲ ንቕድሚት ዘሰጉም እዩ። ነንሕድና ተራኺብና እውን ኢሂን ምሂን ንኽንበሃል ዝሕግዝ እዩ። ስለዚ ኣዝዩ ኣዝዩ ጽቡቕ ስራሕ፣ ክተባባዕ ዝግብኦ ስራሕ እዩ። እንተኾነ ክቡራት ተኸታተልቲ፣ ኣብዚ ለንቅነ ከም ንዕዘቦ ዘለና ኣንጻር መምህር በየነ ዝኸይድ ዝተፈላለየ መጥቃዕትታት ንዕዘብ ኣለና። ትጽበዮ ኢኻ፣ እዚ መጥቃዕትታት እዚ ትጽበዮ ኢኻ ክቡራት ተኸታተልቲ። ምክንያቱ ሓደ ሰብ ንቕድሚት እናወፀ ክኸይድ እንድሕር ጀሚሩ፣ ገለገለ ሰባት ከዓ እቶም ኣብ ቅድሚት ክንወፅእ ንኽእል ኢና ኢሎም ዝሓስቡ ሰባት ግን ከዓ ንቕድሚት ዘውፅእ ከዓ ክገብሩ ዘይፀንሑ ሰባት ፍርሕን ራዕድን ይስምዖም እሞ ከደ ከደ ይብሉ ማለት እዩ። ናይ ሎማዓንቲ ቪድዮ ነዚ እዩ ዝመስል ነይሩ። ክሳብ መወዳእታ መደብ ኢኹም ምሳይ ጸኒሕኩም። ሽደን እየ ነይረ ኣብ ሽደን ሪኣክትስ ዋን ማለት እዩ። ሽደን ሪኣክትስ ዋን ሓድሽ ቻናል እዩ። ሳብስክራይብ ምግባርኩም ኣይትረስዑ ክብለኩም እየ ዝደሊ። ናብ ናይ ሎማዓንቲ ቪድዮ እንኳዕ ደሓን መጻኹም ኢለ ዘእተኹኩም፣ ብተመሳሳሊ ድማ ደሓና ቀንዩ ልዋም ቅነ ክኾነልኩም እየ ዝምነ። ሰናይ ቅነ። ብኻሊእ ቪድዮ ክሳብ ንራኸብ ጸጽቡቕ የስምዓና። ጉድ ናይት። ደሓና ሕደሩ ኣሕዋተይ ማለት እዩ።